ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ዝሓለፈ ናይ ክራማት ምስግጋር ተጻወትቲ እንግሊዛዊት ክለብ ማንቸስተር ዩናይትድ ንኣሮን ዋን ቢሳካ ብኣስታት 50 ሚልዮን ካብ ክሪስታል ፓላስ ምፍራማ ዝዝከር እዩ። ንዋን ቢሳካ ዝወጸሉ መጠነ ገንዘብ ድማ ብዙሓት ከም ዘይግብኦ ኣብ ግዜኡ ገሊጾም ነይሮም እዮም። ይኹን እምበር ዋን ቢሳካ ኣብ ዝሓለፉ ዓመታት ብዘርእዮ ዘሎ ብቕዓት ሓደ ካብቶም ማንቸስተር ዩናይትድ እትሕበነሎም ተጻወትቲ ክኸውን ክኢሉ እዩ። ብመሰረት ካብ ገለ ተጻወትቲ ማንቸስተር ዩናይትድ ዝተረኽበ ሓበሬታ፣ ማንም ተጻዋታይ እዛ ጋንታ ነዚ እንግሊዛዊ ተኸላኻሊ ኣብ ግዜ ልምምድ ክሓልፍዎ ከም ዘይክእሉ እዩ ዝግለጽ ዘሎ። ዋን ቢሳካ ኣብ ክሪስታል ፓላስ ቅድሚ ናይ የማን ተኸላኻሊ ምዃኑ ናይ ክንፊ ተጻዋታይ እዩ ነይሩ። ኣብ ግዜ ልምምድ ኣንጻር ዛሃ ብዘርኣዮ ዘገርም ናይ ምክልኻል ክእለት ድማ ብምኽሪ ዛሃ ተሰንዩ ካብ ዝነበሮ ናይ ክንፊ ቦታ ናብ ድሕሪት ተሳሒቡ ክጻወት ወሲኑ። ነበር ተጻዋታይ ማንቸስተር ዩናይትድ ዳረን ፍሌቸር ብዛዕባ ዋን ቢሳካ ኣመልኪቱ ሓደ ሓሳብ ሂቡ ኣሎ። ፍሌቸር ኣብ መግለጺኡ፣ ዋን ቢሳካ ናይ ምክልኻል ፍቕሪ ዘለዎ ተጻዋታይ እዩ፣ ይኹን እምበር ኣብ ምክልኻል ጥራይ ከይተሓጽረ ምስ ኩዕሶ እውን ጽቡቕ ክእለት ክህልዎ ኣለዎ። ክከላኸል እንከሎ ንኸይሓልፎ ዝሓንገደ እዩ ዝመስል። ቴክኒካዊ ክእለቱ ግን ከመሓይሽ ኣለዎ። ኣብ ቴክኒካዊ ክእለቱ ምስ ዘመሓይሽ ኣጸዋውትኡ ናብ ሓድሽ ምዕራፍ እዩ ክወስዶ። ተስፋ ይገብር ድማ ኣብ ልምምድ ይሰርሓሉ ክህሉ ክብል ፍሌቸር ማዕድኡ ለጊሱ ኣሎ። ንዋን ቢሳካ ክሓልፉ ተጸጊሞም ዘሎ ተጻወትቲ ዩናይትድ ድማ ሳሬት ዝብል ሳጓ ኣጠሚቖሞ ይርከቡ። ጆዜ ሞሪኖ ኣብ ቸልሲ ኣብ ዝነበረሉ እዋን ንከም በዓል ዴብሩይነ፣ መሓመድ ሳላሕ፣ ኣርያን ሮበን፣ ኳድራዶን ዝኣመሰሉ ተጻወትቲ ካብ ቸልሲ ከይተጠቀመ ከም ዘፋነዎም ዝዝከር እዩ። ኣብዚ እዋን ድማ እዞም ተጻወትቲ በጺሖሞ ዘለዉ ደረጃ ክሳብ ለይቲ ሎሚ ንደገፍቲ ቸልሲ ከብዶም ቀሪጽዎም ዘሎ ጉዳይ እዩ። ሞሪኖ ቅድሚ ዝተወሰነ ዓመታት ኣሰልጣኒ ማንቸስተር ዩናይትድ ኮይኑ ኣብ ዝሰርሓሉ ዝነበረ እዋናት ንሓደ ተጻዋታይ ከይተጠቀመ ኣፋንይዎ እሞ ኣብዚ ግዜ እዚ ድማ ኮኸብ ተጻዋታይ ኣርሰናል ኮይኑ እንተበልናኩም ከም ጋብርኤል ማርቲኔሊ። ካብ ጸወታ ናብ ጸወታ ስሙ እናዕበየ ዝመጽእ ዘሎ ተጻዋታይ ጋነርስ እዩ። ድሮውን ከም ሮናልዲኖ ዝኣመሰሉ ብራዚላውያን ነዚ ወዲ 18 ዓመት ምስ ሮናልዶ ዓቢ ከተኣሳስርዎ ጀሚሮም ኣለዉ። ማርቲኔሊ ቅድሚ ናብ ኣርሰናል ምምጽኡ ካብ 2015 ክሳብ 2017 ኣርባዕተ እዋን ናብ ማንቸስተር መጺኡ ተፈቲኑ እዩ። ይኹን እምበር ማንቸስተር ዩናይትድ ነዚ መንእሰይ ኣባላ ክኸውን ኣይመረጸቶን። ማርቲኔሊ ብተወሳኺ ምስ ኣብዚ እዋን ኣብ ጸጋማይ መስመር ምክልኻል ማንቸስተር ዩናይትድ ዝጻወት ዘሎ ብራንዶን ዊልያምስ ብምዃን ናይ መንእሰያት ክለብ ማንቸስተር ዩናይትድ ኣንጻር ሊንኮልን ሲቲ ኣብ ዘካየደቶ ናይ ምሕዝነት ጸወታ ን30 ደቂቕ ተጻዊቱ ነይሩ እዩ። ማርቲኔሊ ብዛዕባ እዚ ጉዳይ ኣመልኪቱ ምስ ብራዚላዊት ጋዜጣ ቃለ መሕትት ኣካይዱ ነይሩ እዩ። ማርቲኔሊ ኣብ መግለጺኡ ንክልተ ወርሒ ዝኸውን ኣብ ማንቸስተር ዩናይትድ ናይ ፈተነ ዕድል ረኺበ ነይረ። ኩሉ ኣባል ማንቸስተር ዩናይትድ ኣብ ሓደ ቦታ ልምምድ ስለ ዘካይድ እቲ መመገቢ ክፍሊ እውን ብሓደ እዩ ነይሩ። ንኩሎም ፕሮፌሽናላት ተጻወትቲ እታ ጋንታ ድማ ሽዑ እየ ረኺበዮም። ምስ ከም በዓል ፓትሪክ ኤቭራን ማርዋን ፌላንን ስእሊ ወሲደ ነይረ። ፖግባ ብራዚላዊ ምዃነይ ምስ ፈለጠኒ ኣበይ ከም ዝጻወትን ኩነታትን ከመይ ከም ዘሎን ሓቲቱኒ። ቋንቋ እንግሊዝ ዘይክእል ብምንባረይ ፖግባ ብቋንቋ ፖርቱጋል ገይሩ ቱዶ በም ምስ በለኒ ኣዝየ ተሓጒሰ። ስእሊ እውን ወሲድና። ፖግባ ኣዝዩ ጥዑም ሰብ እዩ። ኣብ መንጎ ክለባት ኢታኑን ማንቸስተር ዩናይትድን ሓደ ፕሮጀክት እዩ ነይሩ። ዩናይትድ ካብ ጋንታና ደሓን ዝኾነ ምንቅስቓስ ዘካየዱ ተጻወትቲ ትወስድ ነይራ እያ። ኣነ ግን ዕድል ኣይገበርኩን ብምባል ዘረብኡ ደምዲሙ። ተጻዋታይ ኢንተር ሚላን ኣሽሊ ያንግ ክሳብ ሎሚ መዓልቡ ዘይረኸበ ጉዳይ ኣሎ። ያንግ ናይ ማንቸስተር ዩናይትድ ክለቡ ኣብ ሓምለ 2014 ኣንጻር ስዋንሲ ሲቲ ኣብ ትገጥመሉ ዝነበረት ግዜ ንደቂ ጋንትኡ ብሕርቃን ኣብ ዝቆያቆሉ ዝነበረ ህሞት ናይ ርግቢት ቀልቀል ኣብ ኣፉ ተተፊእዎ ኣብ ዓይኒ ካሜራ ኣትዩ ነይሩ እዩ። ያንግ ዋላ እኳ ክሳብ ለይቲ ሎሚ እቲ ዝነጠሮ ፈሳሲ ቀልቀል ከም ዘይኮነ እንተመጎተ፣ በዓልቲ ቤቱን ደቁን ግን ቀልቀል ናይ ርግቢት ከም ዝኾነ እዮም ዝማጎትዎ ዘለዉ። ያንግ ብዛዕባ እዚ ንዩናይትድ ፖድካስት ኣብ ዝሃቦ መብርሂ፣ እዚ ዝበሃል ዘሎ ኣየጋጠመንን፣ ንብዙሕ ግዜ ኸኣ ተዛሪበሉ እየ። ካብ ሓቂ ዝረሓቐ ምዃኑ ዝነግረሉ ኣጋጣሚ እየ ክጽበ ጸኒሐ። ሕጂ ግና ዕድል ረኺበ ኣለኹ፣ ግን ብዙሕ ዘሻቕል የብለይን። እዛ ጉዳይ ብዙሕ ተወዓዊዓ ኣላ፣ ክሳብ ሕጂ እውን እዚ ዘረባ ኣይደቀሰን። ዋላ እውን ደቀይን በዓልቲ ገዛይን ርግቢት ቀልቀል ከም ዝተፍኣትለይ እዮም ዝዛረቡ። ይኹን እምበር ኣየጋጠመንን ክብል ያንግ ተቓውሞኡ ገሊጹ። ሓደ ካብ ኣዳለውቲ ማን ዩናይትድ ቴሌቪዥን ዝኾነ ውልቀ ሰብ ድማ ነዚ ቅድሚ ሕጂ ያንግ 100 ሚእታዊት ካብ ሓቂ ዝረሓቐ እዩ ዝብሎ ኣጋጣሚ ብቫር ክንሪኦ ኢና ክብል ተዋዝዩሉ ኣሎ። ብመሰረት ኣብ ኖርዝ ኣምብርያ ዝተባህለ ዩኒቨርሲቲ ዝተኻየደ መጽናዕቲ፣ ሓጺር ዝቑመቶም ደያኑ ልዕልቶም ነዋሕቲ ደያኑ ዝበዝሐ ናይ ስምዕታ ካርድ ይህቡ ዝብል እዩ። እቲ መጽናዕቲ ብተወሳኺ እዞም ሓጸርቲ ደያኑ 20 ሚእታዊት ዝያዳቶም ነዋሕቲ ደያኑ ናይ ስምዕታ ካርድ የርእዮም። ነዚ መጽናዕቲ ዝመርሐ ዶክተር ኒል ቬል ኣብ ዝሃቦ ሓሳብ፣ ሓጸርቲ ደያኑ ዝያዳቶም ነዋሕቲ ደያኑ እዮም ናይ ስምዕታ ካርድ ዘርእዩ። እዞም ደያኑ ናይ ታሕተዋይ ዲቪዥናት ምስ ዝኾኑ ድማ ዝያዳ ቀይሕ ካርድን ፍጹም ቅላዕን ናይ ምሃብ ባህሪ ኣለዎም። ናይዚ ቀንዲ ምኽንያት ክኸውን ዝኽእል ድማ ሕብረተሰብ ካብ ቁመቶም ዝተበገሰ ትሑት ግምት ስለ ዝህቦም ዘለዎም ሓይሊ ንምርኣይ እዩ። ካብዚ ብተወሳኺ ተጻወትቲ እውን ንሕጽረት ቁመት እዞም ደያኑ ተጠቂሞም ክድንድንዎም ስለ ዝረኣዩ እቶም ደያኑ ሓጺር ስጉምቲ ይወስዱ። እቶም ብድዐኛታት ተጻወትቲ ኣብ ልዕሊ ነዋሕቲ ደያኑ ዘርእይዎ ዝኾነ ድፍረት ስለ ዘየለ ድማ እቶም ደያኑ ብቁጽሪ ውሑድ ናይ ስምዕታ ካርድ የርእዮም። ክለባት ቸልሲን ሊቨርፑልን ንመንእሰይ ተጻዋታይ ጀርመናዊት ክለብ ሆፈንሃይም ኒክ ብሬንትቫንቸር ኣብ ራዳርን የእትየንኦ ከም ዘለዋ ካብ ጀርመን ዝወጹ ዘለዉ ዜናታት ገሊጾም። ናይ መጻኢ ኣርያን ሮበን ብዝብል ቅጽል ዝጽዋዕ ዘሎ ኒክ ንመንእሰያት ሆፈንሃይም ወኪሉ ኣብ ዘካየዶም 16 ግጥማት 13 ኳዕሳሱ ምስ መርበብ ከራኽብ እንከሎ፣ ሰለስተ ንሸቶ ዝኾና ኳዕሳሱ ድማ ንደቂ ጋንቱ ኣቐቢሉ እዩ። ኣብ ክለብ ሆፈንሃይም ናይ 2 ዓመታት ውዕል ተረፍ ዘለዎ ኒክ ንክለባት ሊቨርፑልን ቸልሲን ተወሳኺ ደርዒ ክኾነን ከም ዝኽእል ይግመት። ካብዘን እንግሊዛውያን ክለባት ብተወሳኺ ጀርመናዊት ክለብ ሻልካ 04 እውን ኣገልግሎት ናይዚ ወዲ 17 ዓመት ተጻዋታይ ንምርካብ ኣብቲ ዕዳጋ ከም ዘላ እቲ ዜና ወሲኹ ገሊጹ። ይኹን እምበር ኣሰልጠንቲ ላምፓርድን ክሎፕን ምስ መንእሰያት ተጻወቱ ብዘለዎም ጥቡቕ ርክብ ኒክ ናብተን እንግሊዛውያን ክለባት ከይተሰጋገረ ከም ዘይተርፍ ኣብ ጀርመን መሰረት ዝገብሩ ተንተንቲ ስፖርት ይሕብሩ። ኣሰልጣኒ ቶተንሃም ጆዜ ሞሪኖ ንፈረንሳዊ ተኸላኸላይ ክለብ ቸልሲ ኮርት ዙማ ናብ ቶተንሃም ሆትስፐር ስታዲየም ከምጽኦ ድሌታት የርኢ ከም ዘሎ ተሓቢሩ። ሆላንዳዊ ተኸላኸላይ ቶተንሃም ቨርቶንገን ድሕሪ ሳምንታት ካብ ዝኽፈት መስኮት ምስጋር ተጻወትቲ ሊግ ውዕሉ ዛዚሙ ካብታ ጋንታ ክሰናበት ምዃኑ ዝፍለጥ እዩ። ንቦታ ቨርቶንገን ንምትካእ ድማ ሞሪኖ ኣብ ቸልሲ ዝዓለሞ ዙማ ከም ቀዳማይ ዕላማኡ ገይሩ ምንቅስቓሳት ጀሚሩ ከም ዘሎ ካብ ለንደን ዝወጹ ዘለዉ ዜናታት ይሕብሩ። ወዲ 25 ዓመት ኮርት ዙማ ዝሓለፈ ክልተ ናይ ውድድራት ዓመታት ምስ ክለባት ኤቨርተንን ስቶክ ሲቲን ብልቓሕ ክጻወት ድሕሪ ምጽናሕ፣ ምስ ምምጻእ ላምፓርድ ናብ ኣደ ክለቡ ተመሊሱ ክጻወት ጀሚሩ ክኢሉ ዘሎ እዩ። ኣጥቃዓይ ኢንተር ሚላን ላውታሮ ማርቲነዝ ናብ ባርሴሎና ክጽንበር ከም ዝተቐረበ መርበብ ሓበሬታ ማርካ ሓቢራ። ወዲ 22 ዓመት ማርቲነዝ ሎሚ ዓመት ንክለቡ ኢንተር ወኪሉ ኣብ ዘካየዶም 29 ግጥማት 13 ሸቶታት ከመዝግብ ምኻሉ ኣብ ዓይኒ ዓበይቲ ክለባት ማንቸስተር ዩናይትድን ባርሴሎናን ክኣቱ ክኢሉ እዩ። ብፍላይ ድማ ባርሴሎና ንዕድመ ደፊኡ ዘሎ ሱዋረዝ ንምትካእ ነዚ ኣርጀንቲናዊ ካብ ርሑቕ ኣትሒዛ ክትከታተሎ ምጽንሓ ዝፍለጥ እዩ። መርበብ ሓበሬታ ማርካ ድማ ማርቲነዝ ናብ ባርሴሎና ክጽንበር ተቓሪቡ ከም ዘሎ እያ ሓቢራ ዘላ። ንሃገራዊት ጋንታ ኣርጀንቲና ወኪሉ 17 ግጥማት ዘካየደ ማርቲነዝ ኣብ ዓመተ 2018 ካብ ክለብ ሬሲንግ ሳንታንደር ናብ ኢንተር ሚላን ምጽንባሩ ዝዝከር እዩ። ዓርሞሽሽ ፈረንሳዊት ክለብ PSG ንእንግሊዛዊ ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ከም ቀዳማይ ዕላማ ጌራ ትሰርሓሉ ከም ዘላ ተገሊጹ። ኣሰልጣኒ እታ ጋንታ ቶማስ ቱኼል ሓደ ካብ ቀንዲ ኣድናቒ ራሽፎርድ ምዃኑ ዝሕበር። ይኹን እምበር PSG ንራሽፎርድ ናብ ፓርክ ደ ፕሪንሰስ ክተምጽኦ እንተ ደኣ ኮይና ልዑል መጠነ ገንዘብ ከተዳሉ ናይ ግድን ክኾና እዩ። ይኹን እምበር ማንቸስተር ዩናይትድ ንራሽፎርድ ብቐሊሉ ከተፋንዎ ከም ዘይትኽእል እውን ምስታ ጋንታ ቅርበት ዘለዎም ወገናት ይገልጹ። ቸልሲ ንቱርካዊ ሓላው ልዳት ትራብዞን ስፖርት ካኪር ናብ ስታንፎርድ ብሪጅ ንምምጻእ ከም ተሰማምዐት ንቱርካውያን መደበራት ምጥቃስ ቶክ ስፖርት ሓቢራ። ንሓላው ልዳት ኬፓ ንምትካእ ኣብ ዕዳጋ ሓላው ልዳት እተረኸበ ሃሰው ክብል ዝጸንሐ ላምፓርድ ኣብ መወዳእታ ሰሚሩሉ ኣብ ዝሓለፈ ስፖርታዊ ውድድራት ምስ ክለቡ ትራንዞፖር ብምዃን ብሉጽ ምንቅስቓሳት ዘካየደ ካኪር ናብ ጋንቱ ክጽንብሮ ተሰማሚዑሉ። ወዲ 24 ዓመት ካኪር ንክለቡ ትራንዞፖር ወኪሉ 74 ግጥማት ከካይድ እንከሎ ንሃገራዊት ጋንታ ቱርክ ወኪሉ ድማ ክልተ ግጥማት ኣካይዱ እዩ። ቸልሲ ነዚ ሓላው ልዳት 30 ሚልዮን ከም ዘውጽኣትሉ እውን እቲ ዜና ወሲኹ ገሊጹ። ማንቸስተር ዩናይትድ ንሽዱሽተ ተጻወትታ ኣብ ቀጻሊ ኣብ ዝኽፈት መስኮት ምስጋር ተጻወቲ ካብታ ጋንታ ክተሰናብቶም መደብ ሒዛ ትሰርሓሉ ከም ዘላ ጋዜጣ ዘ ጋርዲያን ሓቢራ። ካብዞም ዝሽየጡ ተጻወቲ ዝርከቦም ኣታዊ ድማ ኣብ ምምጻእ ዓበይቲ ተጻወቲ ክትጥቀመሉ ወሲና ከም ዘላ እታ ጋዜጣ ወሲኻ ገሊጻ። ኣሌክሲስ ሳንቸዝ፣ ፊል ጆንስ፣ ማርኮስ ሮሆ፣ ክሪስ ስሞሊንግ፣ ሊንጋርድ፣ ዲያጎ ዳሎትን እቶም ካብ ኦልድ ትራፎርድ ንኽፋነዉ ኣብ ዝርዝር ኣስማት ሕጹያት ዘለዉ ተጻወትቲ እዮም። ሰሙናዊ መሃያ እዞም ተጻወትቲ ምስ ኣብ ሜዳ ዘለዎም ኣበርክቶ ክረአ እንከሎ ድማ ዘይዳረግ ብምዃኑ እታ ጋንታ ነዞም ሽዱሽተ ተጻወትቲ ኣፋንያ ንከም ጃዶን ሳንቾ ዝኣመሰሉ ክቡራት ተጻወትቲ ናብታ ጋንታ ከተምጽኦም መደባታ ኣጻፊፋ ከም ዘላ ካብ ማንቸስተር ዩናይትድ ዝወጹ ዘለዉ ዜናታት ይሕብሩ። ኣብ ጥልያን ብልቓሕ ኣብ ምጽዋት ዝርከብ ስሞሊንግ፣ ሳንቸዝን ግዝያውን ክለባቶም ብቐዋምነት ከፈርሞም ናብ ዩናይትድ ሕቶ ኣቕሪበን ብምህላወን ድማ እቶም ክልተ ተጻወትቲ ብቐዋምነት ኣኣብ ዘለወን ክለባት ክተርፉ ከም ዝኽእሉ ይግመት። ብማሕበር ኩዕሶ እግሪ ኤሮጳ ኣብ ልዕሊኣ ተበይኑ ዝነበረ ናይ 2 ዓመት እገዳ ዝተላዕለላ ማንቸስተር ሲቲ ብርክት ዝበሉ ከዋኽብቲ ናብታ ጋንታ ክውሕዙ ምዃኖም ይሕበር ጸኒሑ እዩ። ከም መርኣያ ናይዚ ድማ እታ ማንቸስተራዊት ጋንታ ንናይ ክንፊ ተጻዋታይ ቫሌንሽያ ፌራን ቶረስ ናብ መሳርዓ ክትጽንብሮ ተሰማሚዓ ከም ዘላ መርበብ ሓበሬታ ጎል.ኮም ሓቢራ። ቶረስ ንቦታ ናብ ባየር ሙኒክ ዝተሰጋገረ ሌሮይ ሳነ ክትክእ ልዑል እምነት ተገይሩሉ ከም ዘሎ ድማ እቲ ዜና ወሲኹ ሓቢሩ። ወከልቲ ቶረስ ብረቡዕ ምስ ማንቸስተር ሲቲ ከም ተዘራረቡን ኣብ ስምምዕ በጺሖም ከም ዘለውን ተፈሊጡ። ተሪፉ ዘሎ እተን ክልተ ክለባት ኣብ መሸጢ ዋጋ እቲ ወዲ 20 ዓመት ምስምማዕ ጥራይ እዩ። PSG ንናይ ጸጋም ተኸላኸላይ ጁቬንቱስ ፔሌግሪኒ ብምምጻእ ንጸጋማይ መስመር ምክልኻል እታ ጋንታ ከተደላድሎ መደብ ሓንጺጻ ከም ዘላ ስፖርቲንግ ዳይሬክተር እታ ጋንታ ሊዮናርዶ ሓቢሩ። ወዲ 21 ዓመት ፔሌግሪኒ ኣብ ጁቬንቱስ ብቐዋምነት ክስለፈሉ ዝኽእል ዕድል ክረክብ ዘይምኽኣሉ እዩ ኣብ ቀጻሊ ኣብ ዝኽፈት መስኮት ምስጋር ተጻወቲ ካብ ጁቬ ክሰናበት ምዃኑ ክሕበር ጸኒሑ። ፓሪስ ሴን ጀርሜን ድማ ቀንዲ ድላይ ፔሌግሪኒ ኮይና ቀሪባ ብምህላዋ እቲ ኣባል ሃገራዊት ጋንታ ጥልያን ዝኾነ ተጻዋታይ ናብ ፈረንሳ ከምርሕ ከም ዝኽእል ይግመት። ፔሌግሪኒ ዝሓለፈ ዓመት እዩ ካብ ሮማ ናብ ጁቬንቱስ ተሰጋጊሩ። ወዲ 22 ዓመት ግሪኻዊ ተኸላኸላይ ክለብ ኣርሰናል ግሪኻዊ ዲኖስ ማቭሪፓኖስ ብልቓሕ ናብ ጀርመናዊት ክለብ ሽቱትጋርት ከም ተሰጋገረ እውን ተሓቢሩ። ኣርሰናል ኣብ ልዕሊ ተኸላኸላያ ኒስ ነበር ሳር ጠመተ ጌራ ብምህላዋ ማቭሪፓኖስ ብልቓሕ ናብ ሽቱትጋርት ሰዲዳቶ ዘላ። ቅድሚ ናብ ሽቱትጋርት ምኻዱ ምስ ኣርሰናል ዝነበሮ ውዕል ዝሐደሰ ማቭሪፓኖስ ዝሓለፈ ዓመት ምስ ኣብ ካልኣይ ዲቪዥን ክለባት ጀርመን ትጻወት ኑረምበርግ ብልቓሕ ምጽዋቱ ዝፍለጥ እዩ። ብሰንኪ ተደጋጋሚ መስበርቲ ካብ መሳርዕ ጋነርስ ርሒቑ ዝነበረ ማቭሪፓኖስ ነዛ ናይ ልቓሕ ኣጋጣሚ ተጠቂሙ ብቕዓቱ ናብ ንቡር መሊሱ ኣብ ቀዋሚ ኣሰላልፋ ኣርሰናል ክጽንበር ትጽቢት ብዙሓት ደገፍቲ ጋነርስ እዩ። ኣርሰናል ንፖላንዳዊ ኣጥቃዓይ ናፖሊ ኣርካዲዮስ ሚሊሽ ንምፍራም ነቲ ውድድር ትመርሖ ከም ዘላ ላሪፓብሊካ ዝተባህለት መርበብ ሓበሬታ ኣብ ዓምድታታ ኣስፊራ። ኣብዚ ዓመት ኣብ ብሉጽ ብቕዓት ዝርከብ ሚሊሽ ሎሚ ዓመት ኣብ ዘካየዶም 22 ግጥማት 12 ኳዕሳሱ ኣብ ሰኪዔት ኣንጻር ጋንቱ ከቐምጥ ክኢሉ እዩ። ዝመጽእ ዓመት ኣብ ናፕልስ ዘጽንሖ ውዕል ዝዛዝም ሚሊሽ ክለቡ ናፖሊ 50 ሚልዮን እንተ ደኣ ረኺባትሉ ከተፋንዎ ከም እትኽእል እዩ ዝሕበረላ። ብሞሪኖ እትምራሕ ቶተንሃም ኣቐዲማ ንሚሊሽ ንምፍራም ሕቶ እኳ ኣቕሪባ እንተነበረት፣ እቲ መስርሕ ግን ናብ ኣርሰናል ገጹ ከም ዝዘንበለ እታ መርበብ ሓበሬታ ወሲኻ ሓቢራ። ሚሊሽ ንጋቦናዊ ኣጥቃዓይ ፔር ኤመሪክ ኦባመያንግ ክትክኣላ እያ እታ ጋንታ ናብ ኤሜሬትስ ከተምጽኦ ምድላዋታ ተጻፍፍ ዘላ። ካብ ኣርሰናል ንቶተንሃም ብተወሳኺ ጁቬንቱስን ድላይት ሚሊሽ ምዃና እዩ ዝንገረላ። ይኹን እምበር ፕሬዚደንት ናፖሊ ዲ ሎሬንተስ ንሚሊሽ ካብ መቀናቕንቱ ጁቬንቱስ ናብ ፕሪምየር ሊግ ዓዲ እንግሊዝ ክሰዶ ከም ዝኽእል ምስቲ ፕሬዚደንት ቅርበት ዘለዎም ወገናት ዝገልጹ። ሚሊሽ ካብ ኣያክስ ናብ ናፖሊ ካብ ዝሰጋገር ንደሓር ካብ ዘካየዶም 109 ግጥማት 46 ሸቶታት ብስሙ ከመዝግብ ክኢሉ እዩ። ኒውካስል ዩናይትድ ብማንቸስተር ዩናይትድ ክድደን ዝጸንሐ ኣጥቃዓይ ፊዮረንቲና ፌዴሪኮ ቼዛ ከተፈርሞ ምንቅስቓሳት ጀሚራ ከም ዘላ ተሓቢሩ። ሰፍ ዘይብል ገንዘብ ሰሊዓ ድማ ንቼዛ ናብ ሴንት ጄምስ ፓርክ ከተምጽኦ ንማንቸስተር ዩናይትድ ክትወዳደራ ኩሉ ምድላዋታ ኣጻፊፋ ከም ዘላ ተገሊጹ። ኣብዚ ዓመት ምስ ክለቡ ፊዮረንቲና ብምዃን ጽቡቕ ምንቅስቓሳት ዘንጸባርቕ ዘሎ ቼዛ ካብ ዝተሰለፈሎም 30 ግጥማት ሸውዓተ ሸቶታት ክመዝግብ እንከሎ፣ ሓሙሽተ ንሸቶ ዝኾና ኳዕሳሱ ድማ ንደቂ ጋንቱ ኣቐቢሉ እዩ። ኣባል ሃገራዊት ጋንታ ኢታሊ ቼዛ ኣብ ፊዮረንቲና ዘጽንሖ ናይ 2 ዓመታት ውዕል ኣለዎ። ይኹን እምበር ብስዑዳውያን ሰብ ሃብቲ ተወኒና ዘላ ኒውካስል ብዘለዋ ጸጋ ተጠቂማ ንቼዛ መዕለቢኡ ኣብ ጄምስ ፓርክ ክትገብሮ ከም ዘየጸግማ ምስታ ጋንታ ቅርበት ዘለዎም ወገናት ገሊጾም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ንራኸብ። ንኹልና በብዘለናዮ ሰላምን ጥዕናን።